ከመይ ተምስዩ ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ? ንሎሚ ሓሙስ 12 ታሕሳስ ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ፈለማ ቀንዲ ነጥብታቱ። ፕሬዚደንት ኢሳያስ ኣፈወርቂ ብ12 ታሕሳስ ኣብ ከተማ ናይሮቢ ኣብ ዝርከብ ስታድየም ካሳራ ኣብ ዝተቓንዐ ጽምብል መበል 50 ዓመት ናጽነት ሪፓብሊክ ኬንያ ተሳቲፉ። ፕሬዚደንት ኢሳያስ ፕሬዚደንት ኡሁሩ ኬንያታ ኣብ ዝገበረሉ ወግዓዊ ዕድመ መሰረት እዩ ኣብዚ ጽምብል ንምስታፍ ብ11 ታሕሳስ ናብታ ሃገር ጌሹ። ፕሬዚደንት ኢሳያስ ኣህጉራዊ መዕርፎ ነፈርቲ ጆሞ ኬንያታ ኣብ ዝበጽሓሉ ብባህላዊ ትውልሂት ዝተሰነየ ድሙቕ ኣቀባብላ ተገይርሉ። ሪፓብሊክ ኬንያ ብ12 ታሕሳስ 1964 እያ ካብ መግዛእቲ እንግሊዝ ናጽነታ ረኺባ። ኣብ ከባቢ ሩባ ሓሽፈራይ ዝተዋደደ ፕሮጀክት ማይ ፋና ንዝጸንሖም ጸገም ብምቕራፍ ካብ ምብኻን ግዜ፣ ሃልክን ጉልበትን ከም ዘናገፎም ተጠቀምቲ ይገልጹ ኣለዉ። ወኪል ኤሪና ኣብቲ ንኡስ ዞባ ሰመረ ኢዮብ ንዘዳለዎ ጸብጻብ ዳንኤል ገብሩ። ነበርቲ ምምሕዳር ከባቢ ፋና ንኡስ ዞባ ሓጋዝ ዝጸንሖም ሽግር ጽሩይ ዝስተ ማይ ንምፍታሕ ዝተዋደደ ዘበናዊ ፕሮጀክት ኣብ ምብኻን ግዜን ጉልበትን ብምድሓን ኣብ ዕለታዊ መነባብሮኦም ርግኣት ከም ዝፈጠረሎም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣቐዲሞም ንነብሶምን ጥሪቶምን ዝኸውን ማይ ንምርካብ ናብ ዳዕሮታይን ካልእ ርሑቕ ከባቢታትን ይጓዓዙ ምንባሮም፣ እዚ ድማ ከቢድ ጾር ኮይንዎም ከም ዝነበረ ብምምልካት፣ መንግስቲ ጸገማቶም ተረዲኡ ኣብ ከባቢ ሩባ ሓሽፈራይ፣ ዒላ ባስካን ክልተ ዘበናዊ መዐደሊ ነቑጣታትን ዘጠቓለለ ፕሮጀክት ስለ ዘዋደደሎም ጸገሞም ከም እተፈትሐ ኣረዲኦም። ኣቶ ሳልሕ ዓብደላን ኣቶ ዓሊ ሓሰንን ማሕበራዊ ኣገልግሎታት በብመድረኹ ንምምላእ መንግስቲ ንዘካይዶ ዘሎ ጻዕሪ ብምምስጋን ንዝተዋደደሎም ፕሮጀክት ንምክንኻን ድሉዋት ምዃኖም ኣረጋጊጾም። ተምሃሪት ኣኽያር መሓመድ ኑር ብወገና፣ እቲ ፕሮጀክት ንተምሃሮን ደቂ ኣንስትዮን ካብ ኮለልን ድኻምን ከም ዘድሓኖም ብምጥቃስ፣ ጸጋታት ከባቢኦም ኣብ ረብሕኦም ከውዕልዎ ክጽዕሩ ምዃኖም ሓቢራ። ኣብ ምክትታል ናይቲ ፕሮጀክት ዝነጥፍ መንእሰይ ረመዳን ሙሳ ድማ፣ ነበርቲ ምምሕዳር ከባቢ ፋና ማይ ንምንዳይ ዘሕልፍዎ ዝነበሩ ጸገም ምብቅዑ እፎይታ ከም ዝፈጠረሎም ብምምልካት፣ ዝተበላሸወ ንምዕራይ ድሉዋት ምዃኖም ኣፍሊጡ። ኣብ ከባቢ ሩባ ሓሽፈራይ ዝተዋደደ ፕሮጀክት ማይ ፋና ንዓድታት ፋና፣ ዓዲ ንሱር፣ ዓደልኣሚን፣ ቁሸት፣ ዕጨት ጻዕዳን ሸለሸይን ኣገልግሎት ይህብ። ሆስፒታል ዞባ ደቡብ ዝነጥፉ ሰብ ሞያ ጥዕና ብቕዓቶም ንምሕያል ዝሕግዝ ስልጠና ቀሲሞም። እቲ ኣብ ከተማ መንደፈራ ዝተዋህበ ስልጠና ኣብ ህጹጽ ረድኤት ክግበሩ ዘለዎም ዝያዳ ጥንቃቐታትን ኣገባባትን ዘተኮረ ኮይኑ፣ ሃንደበት ንዝኽሰቱ ከም ወቕዒ፣ ውሽጣዊ መድመይቲ፣ ቃጸሎ፣ ምስማም፣ ሃለዋት ምጥፋእ፣ ኣብ ስርዓተ ወሊድ ዘጋጥሙ ጸገማት ከምኡውን ማህረምቲ ዓይኒ ከም ዘጠቓልል ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዱ ሕክምናዊ ኣገልግሎት ኣቶ ኢሳቕ ተኽለ ኣብሪሁ። ኣቶ ኢሳቕ ኣስዒቡ፣ ኣብዚ እዋን እዚ ደረጃን ሓደስቲ ርኽበታትን ዓውዲ ሕክምና ይምዕብል ብምህላዉ፣ ነቲ ተበጺሑ ዘሎ ቴክኖሎጂ ኣብ ስራሕ ዝተዋፈሩ ሰብ ሞያ ጥዕና ክፈልጥዎ ስለ ዝግባእ፣ እቲ ስልጠና ከም እተዋህበ ጠቒሱ፣ ኣብ መላእ ትካላት ጥዕና ናይቲ ዞባ ንዝነጥፉ ኣባላት ክወሃብ ምዃኑ ኣፍሊጡ። ትካላት ጥዕና ግቡእ ኣገልግሎት ክህባ እንተኾይነን ዝሰልጠነ ዓቕሚ ሰብ ክህልወን ኣለዎ ዝበለ ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ ኣብርሃም የማነ፣ ሰብ ሞያ ጥዕና ብፍላይ ድማ ኣብ ክፍሊ ህጹጽ ረድኤት ዝተዋፈሩ ኣባላት ፍልጠቶምን ብቕዓቶምን ክብ ንኸብሉ በብእዋኑ ምስ ሓድሽ ቴክኖሎጂ ክላለዩ ከም ዝግባእ ኣስሚሩሉ። ተሳተፍቲ ኣብ ዝሃብዎ ርእይቶ፣ እቲ ስልጠና ንዝነበሮም ፍልጠት ክብ ኣብ ርእሲ ምባሉ፣ ምስ ሓድሽ ቴክኖሎጂ ሕክምና እውን ከም ዘላለዮም ብምሕባር፣ ዓቕሞም ዘዕቢ ስልጠናታት በብግዜኡ ክወሃቦም ኣዘኻኺሮም። ሚኒስትሪ ዕዮን ሰብኣዊ ድሕነትን ንጽጉማት ተምሃሮ ዝገብሮ ንዋታውን ገንዘባውን ሓገዛት ኣብ ተሳታፍነት ተምሃሮን ናይ ምቕጻል ድሌቶምን ልዑል ኣስተዋጽኦ ስለ ዘለዎ፣ ብዝለዓለ ክድፋኣሉ ከም ዝግባእ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ሃይኮታ መምህር ዓብደላ ማሕሙድ ገሊጹ። እቲ በብእዋኑ ዝግበር ናይ ገንዘብን ናውቲ ትምህርትን ሓገዝ፣ ጽጉማት ተምሃሮ ብሰንኪ ቁጠባዊ ሕጽረት ካብ ትምህርቲ ከይሰናኸሉ ዘተባብዕ ምዃኑ ዝጠቐሰ መምህር ዓብደላ፣ ኣብ ምምሕዳራት ከባቢ ሊባንያይን ግራሻን ኣብ ተሳታፍነት ተራእዩ ዘሎ ዕቤትን ተገዳስነትን ናቱ ውጽኢት ከም ዝኾነ ኣረዲኡ። ሓላፊ ኣሃዱ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ መድሃኔ ገብረመድህን ብወገኑ፣ ንኣበርክቶ ናይቲ ንጽጉማት ተምሃሮ ዝግበር ሓገዛት ብምጥቃስ፣ ተምሃሮ ንዝግበረሎም ዘሎ ሓገዛት ብግቡእ ተጠቒሞም መጻኢኦም ንምውሓስ ክጽዕሩ ተላብዩ። ካብ ወለዲ ኣቶ ያዕቆብ ሸላል፣ ኣቶ እድሪስ ሑመድን ወይዘሮ መርየም ዓፋን ብጊዶም፣ ደቆም ሳላቲ ብቐጻሊ ዝግበረሎም ዓይነታውን ገንዘባውን ደገፍ ከይተሸገሩ ይመሃሩ ከም ዘለዉ ብምሕባር፣ እቲ መደብ ክድፋኣሉ ኣዘኻኺሮም። ኣብ ዝተፈላለየ ከባቢታት ካብ ዝርከባ ናይ መባእታ ኣብያተ ትምህርቲ ናብ ኣሕዳሪት ማእከላይ ደረጃ ቤት ትምህርቲ ኣፋምቦ ናይ ዝመፁ ተምሃሮ ቁፅሪ እናዕበየ ይመፅእ ከም ዘሎ፣ እዚ ድማ ውፅኢት ዝካየድ ዘሎ ሓያል ጎስጓስ ከም ዝኾነ ርእሰ መምህርታ ቤት ትምህርቲ መምህር ሓማዱ መሓመድ ሓቢሩ። ኣሕዳሪት ማእከላይ ደረጃ ቤት ትምህርቲ ኣፋምቦ ኣብቲ ንኡስ ዞባ ካብ ዝርከባ ሸሞንተ ናይ መባእታ ኣብያተ ትምህርቲ ተቐቢላ ከም እተምህር ዝገለጸ መምህር ሓማዱ፣ ትሑት ዝነበረ ቁጽሪ ተምሃሮ ምስ ግዜ ክብ እናበለ ምምጽኡ መርኣያ ናይቲ እናበረኸ ዝመጽእ ዘሎ ንቕሓት ሕብረተሰብ ከም ዝኾነ ኣረዲኡ። ካብ ተምሃሮ ቦሪ ኢጋሕሌ ቦሪን ፋጥሞ ዓሊ ያዒድን ኣብ ዝሃብዎ ርእይቶ፣ ኣብ ከባቢኦም ትካላት ትምህርቲ ብምውዳዱ ወለዶም ዘይረኸብዎ ዕድል ትምህርቲ ክረኽቡ ከም ዝበቕዑ ብምግላጽ፣ ተፈጢሩሎም ንዘሎ ዕድል ትምህርቲ ብግቡእ ክጥቀምሉ ኣረጋጊጾም። ዓሊ ሓሎን ከዲጃ ዓሉሳን ብጊዲኦም፣ ወለዶም ረብሓ ትምህርቲ ብግቡእ ተገንዚቦም ብኩሉ መዳያት ኣስኒቖም ከም ዝልእክዎም ብምሕባር፣ ልዑል ተገዳስነት ኣለይቶምን መምህራኖምን ንተሳታፍነቶም ከም ዘዕበዮ ጠቒሶም፣ መመገቢ ክፍሊ ክጽገንን ኣገልግሎት ኣቋሪጹ ዘሎ ማእከል ፈተና ክጅምርን ተላብዮም። ኣሃዱ ሕግን ስርዓትን ምምሕዳር ከተማ ዓሰብ ኣብ ንግዳዊ ትካላትን ካልኦት ወሃብቲ ኣገልግሎትን ንዝሓዞ ዕለቱ ዝሓለፈ ሃለኽቲ ዝምልከቶም ኣካላት ኣብ ዝተረኽብሉ ኣቃጺሉ። እቲ ዕለቱ ዝሓለፈ ሃለኽቲ ኣባላት ሕግን ስርዓትን ብዘካየድዎ ቀጻሊ ምክትታል ዝተረኽበ ኮይኑ፣ ብሽኮቲ፣ ካራሜለ፣ ተምሪ፣ ዓሲር፣ ጸባን ማልማላታን ዘጠቓለለ እዩ። ኣባል ሆስፒታል ዓሰብ ኣቶ ተስፋጋብር በረኸተኣብ ኣብ ዝሃቦ ሓበሬታ፣ ዕለቱ ዝሓለፈ ሃለኽቲ ጥዕናዊ ሃስይኡ ከቢድ ምዃኑ ብምጥቃስ፣ ሰብ ድኳን ካብዚ ተግባር እዚ ክቑጠቡ ተላብዩ። ኣፍልጦ ወነንቲ ትካላትን ወሃብቲ ኣገልግሎትን ኣብ ሳዕቤናት ዕለቱ ዝሓለፈ ሃለኽቲ ዝምልከት ስልጠና ከም ዝወሃብ ዝሓበረ ኣቶ ተስፋጋብር፣ ከም ውጽኢቱ ድማ ተርእዮ ዕለቱ ዝሓለፈ ሃለኽቲ እናነከየ ይመጽእ ከም ዘሎ ገሊጹ። ወኪል ሓላፊ ሕግን ስርዓትን ምምሕዳር ከተማ ዓሰብ ኣቶ ሓሰን ዓብዱ ብጊዱ፣ ዕለቱ ዝሓለፈ ሃለኽቲ ተኸታቲልካ ምጽራይ ጥራይ ዘይኮነ፣ ሒዞሞ ንዝጸንሑ ቀጻዒ ስጉምቲ ከም ዝውሰደሎም ብምሕባር፣ ኣብዚ ዓመት እዚ ምስዚ ብዝተኣሳሰር 30 ትካላት ከም እተቐጽዓ ኣብሪሁ። ስነ ስርዓት ቀብሪ ሓደ ካብ መስረትቲ ድምፂ ሓፋሽ ኤርትራ ዝኾነ ገዲም ተጋዳላይ ኢንጂነር ምሕረተኣብ ተስፋገርግስ ሎሚ ፍርቂ መዓልቲ ተፈጺሙ። ኣማረ ምስግና ተኸታቲሉ ንዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ስነ ስርዓት ቀብሪ ገዲም ተጋዳላይ ኢንጂነር ምሕረተኣብ ተስፋገርግስ ብ12 ታሕሳስ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኣብቲ ላዕለዎት ሰበ ስልጣን መንግስቲ፣ መቓልስቱን ብጾቱን፣ መሳርሕቱን ፈተውቱን ከምኡውን ቤተሰቡ ዝተረኽብሉ ስነ ስርዓት ቀብሪ ስዉእ ኢንጂነር ምሕረተኣብ ተስፋገርግስ ከም ሰብ ለዋህ፣ ትጉህን ትስፉውን፣ ከም ተጋዳላይ ድማ ጽኑዕን ውፉይን ከም ዝነበረ እዮም ብጾቱን መቓልስቱን መስኪሮም። ናይ ምሕረተኣብ ስራሕ ጻዕሪ ኢልካ ክሕጸር ኣይክእልን። ንሱ እዩ ዳህሳስ ዝገብር፣ ቴክኒሻን ጥራሕ ኣይኮነን ነይሩ። ንሱ እዩ ጎቦን ስንጭሮን ደይቡ ምቹእ ዝኾነ ቦታ ክትዕቀበሉ ትኽእል፣ ብንጹር ከተስምዓሉ እትኽእል ቦታታት እናመረጸ ላዕልን ታሕትን ዝብል ነይሩ። ኣዕሪፉ ኣይፈልጥን። እዛ መዓልቲ እዚኣ ኣዕሪፉ ኣነ ኣይፍለጠንን። ሰብ ክልእኽ ኣይፈቱን። ባዕሉ ከይዱ ከረጋግጽ ኣለዎ ኩሉ ግዜ። እዚ ትጉህ፣ እዚ ተወፋይነት እዚ ኸዓ ኣብ ናጽነት እውን እንድሕር ርኢናዮ፣ ምስዚ ሕጂ ኣብ ናይ ኤሪቴል ሞባይል ምንቅስቓስ እውን እንድሕር ርኢናዮ፣ ካብ ጎቦ ናብ ጎቦ እዩ ተሰጋጊሩ። ሕጂ እውን ኣብዚ ኤሪቴል ተመዲቡ ደኺመ ከይበለ ወይ ዕድመ ደፊኤ ከይበለ፣ ከም ቆልዓ ባዕሉ እናተላእኸ ኣብ ንጡፍ ተወፋይነቱ ካብ ግዜ ገድሊ ክሳብ ግዜ ናጽነት ዘሕለፈ ተጋዳላይ ኢለ ምገለጽክዎ። ምሕረተኣብ ተሪር ሰራሕተኛ፣ ኣዝዩ ውፉይ ተጋዳላይ እዩ ነይሩ። ምሕረተኣብ ሓደ ካብቶም ድምፂ ሓፋሽ ኤርትራ ዝመስረቱን ኣብ ምሉእ ቃልሲ ክሳብ መዓልቲ ሓርነት እቲ ድምፂ ሓፋሽ ቀንዲ ኣስራሒኣን ኣላይኣን ብዙሕ ዘበርከተ ቴክኒሻን፣ ሬድዮ ቴክኒሻን እዩ ነይሩ ምሕረተኣብ። ምሕረተኣብ ውፉይ እዩ፣ ጽኑዕ እዩ፣ ደኺመ ዘይብል ሰብ ኮይኑ፣ ንነዊሕ እዋን ብሓንሳእ ስለ ዝሰራሕና፣ ኣዝየ ብዙሕ መሪር ሓዘን ዝስምዓኒ ብዕረፍቱ። ከም ሰብ ክሪኦ ከለኹ ምሕረተኣብ ምቕሉል እዩ። ብስርሑ ንጡፍ፣ ኣብ ዝኾነ ነገር ግዱስ እዩ። ዕረፍትን ድቃስን ኣይሓስቦን እዩ ከማን። ከም ሰብ ክትሪኦ ከለኻሲ፣ ዋላ ሓንቲ ተዋዛያይ፣ ተጻዋታይ፣ ኣብ ስራሕ ግን ጸወታ የለን፣ ዕቱብ እዩ። እታ ትገድሶ ሓንቲ ነገር ግን፣ ኩሉ ክመሃር ኣለዎ እዩ ዝብል ነይሩ። ትምህርቲ ዝጸቕጠሉ ዝነበረ ሰብ እዩ። ንሱ ከምኡ ስለ ዝገበረ እዩ ኸኣ ኣፍርዩ። ክመሃሩ ኣለዎም እቶም ንኣሽቱ ዘይተምሃሩ። ዋላ ዓቢ ይኹን እንድሕር መጺኡ ሓደ ክመሃር ኣለዎ እዩ ዝብል። ኣብ ትምህርቲ ዝኣምን ሰብ ዝነበረ እዩ። ምሕረተኣብሲ ኩሉ እየ ዝብሎ ኣነ። ውፉይ እዩ፣ ሰሪሑ ኣይደክምን እዩ። ሰዓታት ናይ ስራሕ የብሉን። ለይቲ ይሰርሕ፣ ቀትሪ ይሰርሕ፣ ሰንበት ይሰርሕ፣ ቀዳም ይሰርሕ። ሃገራዊ እዩ። ንሃገር ዝሃሲ ወይ ዝትንክፍ ዝኾነ ዓይነት ጉድለት ኣብቲ ስራሕ እንድሕር ርእዩ ከይደቀሰ እዩ ዝሓድር። ዳርጋ መምርሒ ስራሕ ክትህቦ ኣይትኽእልን ኢኻ። ባዕሉ ሓሲቡ ነቲ ትካልን ነቲ ሃገርን ዝኸውን ናብ ኣካያዲ ስራሕ ዘምጽእን ዝፍጽምን እምበር፣ እዚ ግበር ኢልካ ዘይትነግሮ፣ ንልዕሊ 36 ዓመት ኣብዚ ህዝባዊ ግንባር ዘገልገለ እሙን ሃገራዊ ሰብ እዩ። እዚ ምሕረተኣብ ንኤሪተል ዓቢ ክሳራ፣ ንሃገር ዓቢ ክሳራ፣ ንኹሉ ዓቢ ክሳራ እዩ። ካብ መስረትቲ ድምጺ ሓፋሽ ኤርትራ ዝኾነ ገዲም ተጋዳላይ ኢንጂነር ምሕረተኣብ ተስፋጊዮርጊስ ብሃንደበታዊ ሕማም ብ11 ታሕሳስ ኣብ መበል 71 ዓመት ዕድሚኡ ተሰዊኡ። ኣብ ወርሒ ሓምለ 1977 ናብ መሳርዕ ህዝባዊ ግንባር ሓርነት ኤርትራ ዝተጸንበረ ኢንጂነር ምሕረተኣብ ኣብ ምምስራት ከምኡውን ኣብ ምስፋሕ ዝርግሐ ሸፈነን ምምዕባልን ድምጺ ሓፋሽ ኤርትራ ከም ዋና ሓላፊ ቴክኒክ ኮይኑ መሪሕ ተራ ዝተጻወተ ሓርበኛ እዩ። ኢንጂነር ምሕረተኣብ ካብ 2003 ክሳብ ዕለተ መስዋእቱ ኣብ ኤሪቴል ዋና ዳይሬክተር ኣገልግሎት ተንቀሳቓሲ ቴሌፎንን ኢንተርነትን ኮይኑ ንህዝቡን ሃገሩን ብተወፋይነት ከገልግል ጸኒሑ።